ህዝብ በቃለ ነፃ መደብር ራዲዮ ኤርትራውያን ነው ኩብራ ተከታተል ትድምጽ ተናቀም ይትወሉ አምናይሎም ቀዳም ኢሳን ተለስተን ሚያዚያ መደብና ተለማዚና ቀጥና ድማ ከላይና ሞዳታን ክፋልናይቱም ሰቦይ ሀብተ ማርያም አብርሃ ገበርና ያዘሩት ከነቆርበልኩ ሚና ከቂል ናምባር ሚና ንስቀበልኩም አርስታቱ ተከታተሉ የአማከር አስመራ በሚልካው ስርዓት ይሰያር ተፈጸመ ጃምላው ቅትለት መንስያር ስለምንታይ ሰዓት ኤርትራውያን መንስያር ና ስደት የሚ ለሁ ዘተኻኽር ጥቡት ምስክርነት ምዃኑ ዋሽንግተን ፖስት ኣዘፈሩ ዓንቀጻሚሁ ኣብ ቶሮንቶን ከባቢያን ዝርከቡ ደረጃቲ ንበርበራዊ ክስተት ምልካዊ ስርዓት ይተያስን ምኩናንን ነቶም ምጽሓት ግብያት ኤርትራውያን መንስያት ምዝካርና ሽማዓ መደብ ኣዳልዮም ከም ዘለዉ ሓቢሮም ጥርናይቶም ናስሲያ ዝኣቱ ዘለዉ ስደተኛታት ና ዓበየ ብምኻድዎ ሓለቓታት ማፍያ ናይ ከባቢ ኣብ ልዕሊ ስደተኛታት ኩናት ኣውዮም ከም ዘለዉ ኤክስፕረስ ዝተባህለ ጋዜጣ ሓቢሩ ኣማኢት ኣፍሪካውያን ስደተኛታት ኣብ ዝሓለፈ ሰሙን ኣብ ማእከላይ ባሕሪ ድሕሪ ምትሓለዎም ኢጣልያ ዋሕዲ ስደተኛታት ንምግታእ ብኤውሮጳ ደረጃ ንሳገረት ኣፍሪካ ውዕል ክግበር እማ መከዳቕረበት ተፈሊጡ ዜና ብዝርዝር